نوزو عدو خلام حانت كافتن 12 نقصان زوباتا زوبري كوينام ببزح حزبا أبك أدماي درجات السرع نوزوبايام نوزو عدو خلا 160 عدتات 22 محدار كوابيتاتن تتقلل إذا نوزوبا بسمين مس نوزوبا أمن حيلي بمبرق مس نوزوات أورنام بمعراب مس نوزوبا مايمنة بدوب كأ مس إثيوبيا تداوب كاب كتم اسمرام 91 كيلومتر رحقة تركب عدو خلام كبساون قلاون كونتات أيرات ونن استغفلالي قرص أمريت سلت ونن ون مؤدد صباع خينيات سمع كم قرص أمريت إنسا زقرامن ببهلاو بزحنتان بمنوابرو تقمتان كابتت أمتن أسان زوباتات دوبو بيام إذا كتما أبرخ زبال بوتا سروك كونت مخانام كاب سمين ناب دوبو بقصو زطوات أرخ بوتا مصر آخا إخات مسكر سلسته بهيرات مالت تجرنيا تجري ساهو زحقوف إذن الزبا 85 مئتاويت كامل نبابرو عبحرشة سمور كسا تعرني حزبيهم اتسترفقا عم نقدر موقعسن توافيرو يركب حافشاو صفحات مريت إذن الزبا 160 شحن 974 نتب 75 هكتاريم كابزي اتي 10 شحن 874 هكتار زحرس مريتيم بفلاي بالعلي انكت امتو حاملين دس زبلن ترئيتيم أبزوان تعدو خلا زركب والخا أنبلو تسألي محمد نحر الشام في الرامنتن استمرت أبو مخانو بزمناون بهلاون أقباب تحريسيو وتتاون الزهب إذن الزبا كل عينة أخل زبو كل كوانت خنا بزيهراغن بتافيزو للم كابا أكال تاف داقوشا ماشلا عفونن كالئن نايكبا أكال كابن نبلوم كمن تاتع نهيوك فول كاب ترات الدماء عترن سبرن يبقل نفرتاتون تمرات صبوتايم الرانشي بابيو زيتون لمينن مانغوسن كاب عينتا تحملتن فرتاتن ون ببزحيو زفري أبزن الزبام نوزوا عدو خلا قندي تللي يلو منالباتهم مسحب ناي توريزم زبالو كابتم بزحات قلنا متقاس كالي نابنت انتينتن اندران ناي ويانا اب عدبقيعي بقيو كينات عدبقيعو كاب صعدا قلاي تبقيسو نابزي ابغلغل مسي مچرشا زتوده اب دفع عدبقيعي زي عد بقيعو كم بمدب زسرح كايو تاريخاوي انتخطو لي استراتيجي بوتادرا عين اختري الله كاب جاف ناتو جميركا كساب بيت جبريل زلو بيتجن مالتي زلو ازي خمس جيركان تحتي مربا تحتخا سلازي بعبيتي مسوات زتخفلو هاجر كازو حاسي ناصنتنا خلف زمص تاندداي اوز فشللو تاريخاو مسحب زلو الله كال صعدا قلاي ونبعلو ابرستي جينا غولغول مون بزح رشاتات بزح انتقاتلو زي صقاتات زلو نبعلو نسو ناي كينات بوتا مس منبارو اوي صفي يقبال قال اوي لك رغيفو قبال قال سون تحت بايتا هبتام ما بالمخان نحرشاون قندي كابو تبغيسو نمرب زاتو حدا عبي روباون علنا مسحب صعدا قلاي زبال نسون استفلط علنا قال اذا عدز الليلو قدامات الله نابنت عيلا مرام عيلا بعبي نسو بندت مسكتكا نسو نبعلون حدا مسحبي بعبي غا مرب كاب جافناي لعلي جميرو بمولو كساب تحت زخيدون ازي تاريخا واحد دلو نبعلو ني ايثيوبيا ني ارتران انت خاطر زغبركا مربون نبعلو حدا كابتي مسحبي بحبشا كتري خلقا باستراتيجياوي اقامامطو زعدخا كل نغراتو مجي يخبال قال زي نبعلو تي طوي واي ناي عدو ختين بعلو ناي توريزم مسحبي يخبال قال
ስለዚህ ዝን ከምዝ ዝመሰሉን ነገራት ኣዝዮም ኣገደስቲ እንተኻትሎ ኣለዎ ጥንታውያን ገና ዘይተበርበሩ ኣብ መጽናዕቲ ዘለዉ እኳ እንተለዉ ነዚኦም መስሉ ማለት እዩ ኣብ ሓደ ጎደና ካብ ሓደ መስመር ከይተኣልዩ ኣብ የማን ጸጋም ዝርከቡ ከም ህንጻ ቴሌኮሙኒኬሽን ሆስፒታል ኣብያተ ትምህርቲ መምሕዳር ከተማ ኤሌክትሪሲቲ ህንጻታት ነዛ ከተማ ተጠማቲት ይገብርዋም ከተማ ዓዱ ኻላ ብፍላይ ካብ መስመር ጽርግያ ከይተኣልዩ ኣብ ወሰናስን ዝርከቡ ሃብቲ ኣገልግሎት ትካላት ነዛ ከተማ ምዕርግቲ ካብ ዝገብርዋ እዮም ኣብ ሰሙን ክልተ ግዜ ዕዳጋ ኣለና ኣብዛ ዓዲ ህዝቢ ጻዕቅሎ ከምቲ ዝበልኩኻ ጻዕቅሎ ካብ ገጠራት ዝመጽእ ናብዚ ኣዚ ብብዝሒ ኣሎ ነዚ ዘተኣናግድ ብዙሕ ትካላት ኣለና ማለት ትካላት ኣሎ ከምቲ ዝበልኩኻ ቅርጺ ዘይሓዘ ናይ ትካላት ንኣብነት እንዳፋግሮ በይኑ እንዳ ሓጺነ መጺን እንዳ ካልእ ዘሎ ጋራጅ በይኑ ኣወሰይ ዘሎ ብሰንኪ ጽበት ብሓፈሻ ነዚ ሃለኽቲ ነገራት ንምሽማት ግን ኩሉ ነገር ዘማለየ ኣሎ እንዳ ሻሂ ብቑዕ ኣለና ሆቴላት ኣለና ድኳናት እኹል ኣሎ ኣብያተ እንተኻትሎ ስፌትን ክዳውንትን እኹል ኣሎ ትንጥፈትካ ውዒ ብጣዕሚ ርሱኒ ብፍላይ ምስ ናይ መልሽሙ ምስ ናይ ደቡብ እኳ ዝጽሎ እንተኾነ በጠቃላለ ክትሪኦ ከለኻ ግን ብዙሕ ደኺሙ ኣይፈልጥን እዩ ክበሃል ይከኣል ማለት ናይ ህዝቢ ተኣናግድነት ኣሎ መብዛሕትኡ ዕዳጋና ካብ ኣስመራ ዝመጽእ እዩ ካብዚ ብዘይ ክስታይ እኳ ዝመጽእ እንተኾነ ተወግዓዊ ዝኾነ ካብ ኣስመራ ዝመጽእ እኳ እንተኾነ ብሓፈሻ ክትሪኦ ከለኻ ግን ናይ ገዛእ ርእሱ ጻዕዳ ወርቂ ዝበሃል እቲ ጣፍ ንባዕሉ ኣብ ኣስመራዊ ንባዕሉ ናይዚ ዓዲ ጣፍ ይኹን ካልእ እኽሊ ማሸላ ባቲ ዳጉሻ ንክወስዱን ኣብዚ ካብን ናብን ምልዋጥ ኣዝዩ ብዙሕ እዩ ዳርጋ ዝበዝሕ ናይ ትካላት ዝተሓዋወሰ እዩ ክበሃል ይከኣል ኣብዚ ዘየሎ ትካል የለን ሻሂ ብግቡእ ኣሎ ዘመናዊ ሆቴላት ኣሎ ዘመናዊ ዝኾነ ሆቴላት ከመን ኣሎ ግን ጌና ዝተርፎ ነገራት ኣሎ ኣብዚ ክትሪኦ ከለኻ እቲ ቀንዲ ሕጂ ሽግራ ናይ ትሕተ ቅርፂ ፀገም ኣሎ ትሕተ ቅርፂ ፀገም ንኣብነት ናይ ስዌሬጅ ሲስተም የብላን ትሕቲ ባይታዊ ማይ ረሳሕ ዝኸደሉ የብላን ማይ ብቐሊሉ ተሓፂቡ ናብቲ ፅርግያ ስለ ዝኸይድ ኩሎም እቶም ፅርግያታት ከዓ ብጀካ ሓንቲ ከምዚኣ ገይራ ትኸይድ የማን ፀጋሙ ከድካ ናብ ሙሉእ ዓዲ ኋላ ዋላኻ እዩ ኣብ ግዜ ክረምቲ ኣዝዩ ተሸጊሩ እዩ ዝነብር ህዝቢ ካብን ናብን ክንቀሳቐስ የፅገም ብዙሕ ፈተነታት ተገይሩ ግን ዕውታ ኣይነበረን ክሳብ ሕጂ ከዓ ዘይተዓወተ መደብ እዩ ስለዚ ዝተነፅፈ ብዘመናዊ ክኸይድ ዝኽእል ማርሻ በዲ የብላን እዚ ሓደ ካብቲ ቀንዲ ፀገማ እዩ ካልእ እቲ ቅርፂ እውን ገና ዘይሓዘ ኣሎ ንኣብነት ጥንታውነት ኣብዚ ሕጂ ገዳግዲ ዝበሃል ቦታ ኣሎ ነንሕዱ በቲ ናይ ቀደም ናይ ጭቃ ዝተሰርሐ እዩ ኣብኡ ሽግራ የጋጥም ጥራሕ ኢኻ ትብል ጎደና ይብሉን ገለ ይብሉን እቲ ፕላን ወፂኡ ብግቡእ ኣባይታ ግን ክትርጎማ ይተኻእለን ኣሎ እሱ እውን ሓደ ዓብ ፀገማ እዩ ካልእ ዝዓበየ ፀገማ መፅሕፈት እውን ከምቲ ድለ ኣይኮነን ብሓፈሻ ክትሪኦ ከለካ ግን እቶም ካልእ ትካላት ብምሎም ኣብ ሃገር ኣለዉ ዝበሃሉ ኣብዚ እውን ኣሎ ማለት ንኣብነት ኣብያተ ፍርዲ እንተመፂና ናይ ንዞባናን ናይ
ናይ ማይ ምንን ኣብዚ ማእከል እዩ ብመጠን ናይቲ ንዝህቦ ኣገልግሎት ክትሪኦ ከለኻ ግን ከም ባንኪ ይኹን ከምኡ ዝመስሉ ኣገልግሎታት የብሉን ብጣዕሚ ሽገር እዩ ኩሉ ካብ ማይ ምን ይኹን ካልእ ገንዘብ ኣብ ሰርኩሌት ዝገብር ንመንደፈላኺ እዩ ክሳይ ዝገብር ቴሌፎን ፀገም የብሉን ከምቲ ዝበልኩ እዩ ስለዚ ትሕተ ቅርፂ ናይ ዝዓዲ መስመሩ ዘይሓዞ ገና ትፅቢት ዝገብር ዘሎ እዩ ህዝባዊ ዓይኒ ምድሪ ንባዕሉ እዚ ኩሉ ናይ ቢያሳ ዝበሃል ናይ ኣውቶቡስ ኣይተሰርሐን ናይ ኣውቶቡስ የብላን ዝዓዲ ምክንያቱ ዳርጋ ኣብ ሄላ እዩ ዘሎ ክበሃል ይከኣል ብዙሕ መደባት ወፂኡ ወይ ግንቲ መደባት ኣይተዓወተን ህዝባዊ ዓይኒ ምድሪ እውን ገና ብሕጂ ኣብ መደብ ተታሒዙ ኣሎ ገና ግን ዘይተተግበረ እዩ ሕርዲ ንባዕሉ ነይሩዋ ግን ዝኣረገ እዩ ከም ሲስተም ክትሪኦ ከለኻ ብሕጂ ዝብገስ መፅናዕቱ ከይዱ ከዓ ክሳብ ገይሩ እዩ ቤት ፅሕፈት ናይዚ ንዞባውን ከምኡ እዩ ናብ ዘለዋ ትካላት ንዕን ክጥርንብ ዝኽእል ትሕቲ ቅርፂ ማለት ዘመናውነት ዘበለ ቤት ፅሕፈት ዳርጋ የለን ክበሃል ይከኣል ብሓፈሻ እቲ ክትሪኦ ከለኻ ብመጠን ናይቲ ኣብዚ ዘሎ ፃዕቂ ህዝብን ብመጠን ጥንታዊት ከም ምዃና መጠን ክትሪኦ ከለኻ ከምቲ ዝድለ ብዙሕ ዘይሰጎመት ክትበሃል ትከኣል እያ ሓንቲ ፀላም ፅርግያ ጥራሕ በዚኣ ትኸይድ ትሕቲ ቅርፂ ብዙሕ ኣይተዋድድላ ኣብ ማሕበራዊ ኣገልግሎት ምስ እንመጽእ እዛን ዞባ ደሓን ዝኾነ ዝርግሐ ማሕበራዊ ኣገልግሎት ያትህብ ኣብ መራይ ጥዕና ትምህርቲ ቀረብ ዝተጽሩይ ማይ ኣገልግሎት ኤሌክትሪሲቲ ቴሌኮሙኒኬሽን ኣገልግሎት መጓዓዝያ ከምቲ ዝድለ ዳኣዋላ ይኹን እምበር ህዝቢ ብቐሊሉን ከይተሸገረን ክጥቀመሉን ክሳብ እቲ ዝረሓቐ ዝበሃል ከባቢታት ክባጻሕ ክኢሉን እዮም ዝተረፈ እኳ እንተሃለወ ኣብ ማሕበራዊ ኣገልግሎት ግን ዝዕግብ ቀረብ ከም ዘሎ እዩ ዝጥቀስ ኩነታት ኣየር ብጣዕሚ ሞደሬት እዩ ብጣዕሚ ጽቡቕ እዩ ኣብ ግዜ ምሸት ዘሎ ደስታ ዝኾነ ብሕማም ብዘይኮን ኣብ ዝኻልእ ዝጸልወካ ንፋስ ዶ ከም ዝወሲዱ ዶ ከም ዝገይሩ ዶ ዝበሃል ንፋስ ኣይተሰማማዕኒ ዝበሃል ኣብዚ ዓዲ ኣነ ከምኡ ዋላ ካብ ግዜ ጥልያን ከይተርፈነ እዚኣ መርፃ ምንባሩ እዩ ዝግለጽ እዚኣ ጊንዳ ከረን ከም ዝመርፀን ዝነበረ እዩ እዚኣ ከዓ ሓንቲ ካብተን ትመረፅ እያ ኣብ ኩነታት ክሊማ ምንም ክስታይ ዘብል ኣበርደ ይብሉ ጽቡቕ ክሊማ ይደለዋ ካብ ኣስመራ ተበጊሱ ክሳብ መረብ ዝዝርጋሕ ዓብ መስመር በዛን ዞባ ሰንጢቑ ስለ ዝሓልፍ ካብ እናበን ተፈንጭሉ ንብዙሓት ዓድታት ዝስንጥቕ መስመራት እውን ስለ ዘሎ ነዛ ከተማ ሓንቲ ካብተን ተጠመቲ ከተማታት ካብ ዝገብርዋ እዮም ኣብዛ ከተማ ሕልፍ ኢልካ ዝረኣዩ ብፍሉይ ቅድስ ዝተሃንጹ ግሩማት ህንጻታት እውን ኣለዉ ብፍላይ እታ ብፍቾ እትፍለጥ ናይ ቀደም ቤት ጽሕፈት ንዞባ ዝነበረት ካብተን መለለይ እዛ ከተማ ዝኾና ኣሰራት እያ ሓንቲ ካብተን ዓበይቲ ህንጻታት ቆላሕታ ክግበረላ ዘለዎ እሞ ኣብ ግዜ ጢልያን ከዓ ፍሾ ተባሂላ ከም ቤት ጽሕፈት ተገልግል ዝነበረት ብጢልያን መጀመርያ ዝተሃንጸት ዓመተ ምህረት እውን ኣብሎ ሕጂ ብዙሕ ቆላሕታ ክግበረላ ኣለዎ ተባሂላ ናይ ዞባ ቤት ጽሕፈት እውን ክትከውን ተሓርያ ሰብቲ ናይ ናጽነት ኣገልጊላ ድሕሪኡ ዘይተፈልጠ ምክንያት ማለት እዩ ናብዚ መፅያ ግን ሕጂ ጽገና እንተተገይሩላ ዝሓሸ ታሪኻውነታ ምዕቃብን ፕላስ ከዓ ኣገልግሎታ ጽቡቕ ክትህብን ንጽበያ ንሳይ ባእ ከዓ ትልለ ቀንድን ዘጠምትን ነገራት ግን እቶም ኩሎም ኣብ ግዜ ጥልያን ኣብዚ መግዛእቲ ዝነበረሉ ዝወደቁ ብምልኦም ናይ ዓበይቲ ሰበስልጣን ናይ ሓበሻ ክኾኑ ይኽእሉ እዮም መብዛሕትኦም ግን ጥልያን ዘለዎም ናይ ካብ ኩሉ ዘበሎም ግን መካነ መቃብሮም ኣብዚ ብግቡእ ዝተሰነደ ኣብ ዳዕሮ ኩነታት ኣሎ ብጣዕሚ ዘገርም እዝን ዞባ بفرات صبا وصيت صبان مفرت ريتن بزيادون بمفرن هبي ازيرو حبوتان كساب نسرز زخون وصيت استرخبونيم قال اذا عبي كم صقا كتقس زقل دما سباو صقاتاتيم بتمرت درجه كم تقولوا ኤርትራው ዝኾኖ
ብዙሓት ሊቃውንቲ ዘፍረየ እዩ ግን ኣብቲ እንታሃትሎ ክመፅእ ከለኹ ኣብታ ኣትሌቲክስ ብፍላይ ከዓ ሳይክል ክመፅእ ከሎ ኣትሌቲክስ ብዙሕ ከምቲ ክንኮኖ ዝግባአና ኣይከድና ስፖርት ሓደ ካብቲ ቀንዲ እንደፍኣሉ ኣርእስቲ ኣለውና ንኣብነት ኣብዚ ሕጂ ደቂ ኣንስትዮ ክሳብ 6 ዝኾና ብሓንሳብ ካብ ዝንኡ ዞባ ከይደን ኣብ ላዕለዋይ ደረጃ ዝበላ ኣለዋ ሕጂ ኸ ንእሽቲ ቆልዑ ኸ ከይደን ኣፍርየን ኣለዋ ትዝርዝራቱ ኣጋጣሚ ምናልባት ብንጹር ከብለልካ ኣይክእልን ግን እቲ ጽቡቕ ዝኸድናዮ ኣብ ዝንኡ ዞባና ምርኣያ ዳርጋ ዓንዲ ሕቆ ብደቂ ኣንስትዮ ብፍላይ ከዓ ንንየተሉ ኣብ ናይ ሳይክል ብጣዕሚ ዝሕጉስ ነገር እዩ ኩለን ካብ ናይ ዞባ ወይ ካብ ንኡ ዞባ ሓሊፈን ኣብ ዞባ ተወዳዲረን ካብ ዞባ ከዓ እንደገና ናብ ሃገር ዝፍርሕ ብበዝሒ ኣለዋና ኣስሚየን ከዓ ጎየይቱን ኣለውና እዮም ካልእ ከም ፀጋ ኢለ ዝኣምነሉ ከዓ እንታይ እዩ ዳርጋ ኩሉ ካብ ገጠር ዝመበገሲኡ ኮይኑ ብእግሪ ተጓዒዙ ዝተማህረ ነዊሕ ተጓዒዙ ከዓ ዝጓዓዝ እሞ ኣብ ሕርሻ ናብ ካልእን ክነጥፍ ከሎ ከዓ እቲ ከም ሞያ ምስ ሓዞ ንዑ ዝቐለለ ኮይኑ ይስምዓኒ ካብ ማይ ኣልባ ዝመፀ ኣትሌቲክስ ብእግሩ ናብዚ ኣብዚ ኮንካ ክትዛረበሉ ቀሊል ይመስል ሓደ ትኽኽ ዝበለ ክመፅእ ከሎ ኣብዚ ካብ ኩሕሊ ዝብኢ ዝመፅእ ሰብ ብእግሩ ዝመላለስ ቤት ትምህርቲ ኣብ ኣትሌቲክስ ዘይነፍዓሉ ምክንያት የለን ስለዚ እቲ ቅርፂ መሬት ንባዕሉ ሓጋዚ ስለ ዘይኮነ እዚ ቅርፂ መሬት ሓባጥ ጎባት ኣብቲ እኒአው ዘሎ ነዚ ሕጂ ኣብ ውድድር ገጾም ክጥነፉ ከለዉ ንሱ ንባዕሉ ሓደ ሓጋዚ እዩ ኢለ ኣምን ናብ ኣሳይ ማዛ ከተማ ምስ እንመጽእ ዓዲ ኋላ ብቋንቋ ትግርኛ ዓድላ ማለት እዩ ቀደም ዘመን በዚ ቦታ ዝሓልፉ ዝነበሩ ገያሹ ድሕሪ ነዊሕን ኣድካምን ጉዕዞ ኣብ ጥቓ ዛሎሚ ብዓዲ ኋላ እትፍለጥ ዘላ ዓዲ ምስ በጽሑ ኣብቲ ከባቢ ኣዕረፉ እሞ ብጥሜት ኣዝዮም ተሰኒፎም ብምንባሮም ነቲ በቲ ጥቖም ዝሓልፍ ዝነበረ ጓሳ ገለ ዝብላዕ እንተለዎ ክህቦም ሓተትዎም ንሱ ድማ ገለ የብለይን እንተኾነ ግን ኣብዚ ቅድሚኹም እኳ ዓድላ በሎም እሞ ንሳቶም ከዓ ብመሰረት ሓበሬቱ ተንቀሳቐሱም ዓዲ ረኺቦም ድማ ተመገቡ በዚ ዝማዕበለ እታ ዓዲ ኳላ ናብ ዓዲ ኋላ ከም ዝማዕበለት ይዝንቶም